ሓጺር ሌላ ታሪኽ ብዛዕባ ኣመዓባብላ ሬድዮ። ኣብዛ ሎሚ ዘላ ዓለም፣ ዓቢ ይኹን ወይ ንእሽቶ ብዘየገድስ፣ ኣብ ህይወቱ ሬድዮ ዘይሰምዐ፣ ዘይረኣየ ወይ ዘይተጠቕመ ዝኾነ ይኹን ሰብ ዳርጋ የለን ክበሃል ይከኣል። ይኹን እምበር፣ ቅድሚ ገለ ክፍለ ዘመናት፣ ከምዚ ናይዚ ሕጂ እዋን ዘሎ ደረጃ ናይ ምዕባለ ኣይነበረን። ብፍላይ ኣብ ሃገርና ኤርትራ፣ ኣብ ከበሳን ኣብ ቆላን ኣብ ደጋን ወይነ ደጋን ዝቕመጥ ህዝብና ጽቡቕ ናይ ሬድዮ ምክትታል ልምዲ ዘለና ሕብረተሰብ ምዃንና ዘይከሓድ ሓቂ እዩ። ብፍላይ ኣብ ርሑቕ ገጠራት ሃገርና፣ ዋላ ኣብቲ መብራህቲ ዘይብሉ ቦታታት ብባትሪ እትሰርሕ ራድዮ ዘይብላ ገዛ ዳርጋ የላን እንተተባህለ ዳርጋ ምግናን ኣይኮነን። እሞ እዚ ካብ በልና፣ ብዛዕባ ኣመጻጽኣ ታሪኽ ናይ ሬድዮ ገለ እንተበልና እንታይ ከ ይብለና? ሃየ በሉ ብጽሞና ክትከታተሉ ብኽብሪ ይዕድመኩም። ቅድሚ 19 ክፍለ ዘመን ሬድዮ ብዘይ ገመድ መራኸቢ መስመር ክሰርሕ ኢልካ ምሕሳብ ሕልሚ እዩ ነይሩ። ሬድዮ ኣብ መወዳእታ 1800ታት ምስ ተተኽለት እውን ከይተረፈ፣ ሬድዮ ብቐሊሉ ኣብ ነፍሲ ወከፍ ገዛ ክትበጽሕ ብዙሕ ዓመታት እዩ ወሲዱ። ካብ ጫፍ ናብ ጫፍ ዘሎ ርሑቕ ክፍለ ዓለም ናብ ሓደ ብምትእስሳር ሓሳብ ንሓሳብ ዝለዋወጠሉ ዝገበረትን ዝቐየረትን መስተንክራዊት ዝኾነት ቴክኖሎጂያዊ ምህዞ መን እያ ነይራ እንተ ደኣ ኢልና፣ ሬድዮ እያ ነይራ እዩ እቲ መልሲ። ሬድዮ ነዊሕን መሳጥን ታሪኽ እኳ እንተሃለዋ፣ ናይ መጀመርታ ኣጀማምርኣ ግን ክሳዕ ሕጂ ኣከራኻሪ እዩ። ሬድዮ መን ከም ዝመሃዛ ዝተወሰነ ኣካታዒ ነገራት ኣሎ። ነታ ናይ መጀመርታ መሳርሒ ሬድዮ መን ከም ዘዳለዋ ዝተረጋገጸ እኳ እንተዘየለ፣ ብ1893 ኒኮላይ ተስላ ዝበሃል መሃዚ ኣብ ሰይንት ሉዊስ ሚዞሪ ገመድ ዘይብላ ሬድዮ ሒዙ ከም ዝተራእየ ተመራመርቲ ናይ ታሪኽ ይዛረቡ። ከምዚ ዝተገልጸ ታሪኽ እንዳሃለወ ክነሱ፣ ማርኮኒ መብዛሕትኡ ግዜ ኣቦን መሃዝን ሬድዮ ከም ዝኾነ ጌርካ እዩ ዝረኣን ዝግለጽን። ከም ዝበልክዎ፣ ማርኮኒ እዩ ኣብ ታሪኽ ሬድዮ ዝለዓለ ስምን ዝናን ቦታን ክረክብ ዝኸኣለ። ብ1896 ኣብ ዓዲ እንግሊዝ ናይ መጀመርታ ገመድ ዘይብላ ቴሌግራፍ ፍቓድ ዝተዋህበ ሰብ እዩ። ድሕሪ ሓደ ዓመት ግና ተስላ ነቲ ኣብ ሕቡራት መንግስታት ኣሜሪካ ዝርከብ መሰረታዊ ሬድዮ ዝኸውን ፍቓድ ክወሃቦ ሕቶ ኣቕረበ። እቲ ናይ ፍቓድ ሕቶኡ ካብቲ ማርኮኒ እተዋህቦ ፍቓድ 4 ዓመት ጸኒሑ ብ1900 ዓመተ ምህረት ተፈቕደሉ። ነታ ናይ መጀመርታ ሬድዮ ዝፈጠረ መን ምዃኑ ብዘየገድስ፣ ብ12 ታሕሳስ 1901 ዓመተ ምህረት ማርኮኒ ግን ኣብ ናይ ታሪኽ መዝገብ ዓለም ንሓዋሩ ስሙን ዝንኡን ነባሪ ከም ዝኸውን ገበረ። ኣብቲ ግዜ እቲ ማርኮኒ ኣብ ስግር ኣትላንቲክ ውቅያኖስ ምልክታት ዘመሓላልፍ ናይ መጀመርታ ሰብ ኮነ። ቅድሚ 1920ታት ሬድዮ ብቐዳምነት ምስተን ኣብ ባሕሪ ዝነበራ መራክብ ንምርኻብ ተገልግል ነበረት። መራኸቢ ሬድዮ ንጹር ስለ ዘይነበረት፣ ተጠቀምቲ ኣብ ኣጠቓቕማ ኮድ ሞርስ እዮም ዝምርኮሱ ነይሮም። እዚ ነተን ኣብ ማይ ዝርከባ መራክብ፣ ብፍላይ ከኣ ህጹጽ ኩነታት ክመጽኦም ከሎ፣ ብዙሕ ብምጥቃም ኣገልጊለንኦም እየን። ቀዳማይ ውግእ ዓለም ኣገዳስነት ሬድዮ ንጹር ኮነ፣ ጠቓምነታ ድማ ኣጸቢቑ ወሰኸ። እቲ ውግእ ኣብ ዝካየደሉ ዝነበረ እዋን፣ እቶም ወተሃደራት ዳርጋ ምሉእ ብምሉእ ይጥቀሙላ ነበሩ። ብኣካል ዝለኣኹ ልኡኻት ከየድለዮም ከኣ ኣብ ግዜኡ ናብ ሰራዊቶም መልእኽትታት ንምልኣኽን ንምቕባልን ብዋጋ ዘይሽነን መሳርሒ ብምዃን ኣገልገለት። ሬድዮን ብ1900ታትን። ብ1900ታት ደድሕሪ ቀዳማይ ውግእ ዓለም፣ ብዙሓት ሰላማውያን ሰባት ንብሕታዊ ንጥፈታቶም ዝኾንኦም ሬድዮታት ክዕድጉ ጀመሩ። ኣብ መላእ ሕቡራት መንግስታት ኣሜሪካን ኤውሮጳን ብ1920 ብዛዕባ መሸጣ ሬድዮ ንህዝቢ ከተፋልጥ ዝጀመረት ኩባንያ ዌስቲንሃውዝ እያ። እተን እተሰርሓ ሬድዮታት ናብ ብዙሓት ሰባት ክኣትዋ ከለዋ፣ ኣብ ቤቶም ዝስርሓ ተቐበልቲ ሬድዮታት ነበራ። እዚ ኸኣ ነቶም ኣቐዲሞም ንዝተሰርሐ ዝሸጡ ዝነበሩ ኣፍረይቲ ጸገም ክፈጥረሎም ጀመረ። ከም ውጽኢት ናይዚ ድማ፣ እቲ ናይ ሬድዮ ትካል ስምምዓት ኣብ ትሕቲ RCA ገሊአን ኩባንያታት ተቐበልቲ ክገብራ ከለዋ፣ ካልኦት ኩባንያታት ከኣ መራኸቢ ብዙሓን ክሰርሓ ተፈቕደለን። ሓንቲ ኩባንያ ጥራይ እያ ነቲ ብሰንሰለት ዝፍኖ ዝነበረ ፈነወ ክትዓጽዎ ዝኸኣለት። ብ1923 ናይ መጀመርታ ሬክላም ሬድዮ ዘውጽአት AT&T እትበሃል እያ ነይራ። ኣብ መወዳእታ 20ታት CBS ከምኡ እውን NBC ኣውጽኣ። ኣብ ብሪጣንያ ብ1922 ካብ ኩባንያ ፈነወ ብሪጣንያ ወይ BBC ኣብ ለንደን ፈነወ ሬድዮ ተጀመረ። እቲ ፈነወታት ብቕልጡፍ ኣብ መላእ ዓባይ ብሪጣንያ ተዘርግሐ። ብ1926 ግን ጋዜጣታት ክምንዝዕወን ኣይከኣሉን። ኣብቲ ግዜ እቲ ሬድዮን BBCን ቀንዲ ምንጭታት ሓበሬታ ህዝቢ ኮና። ኣብ ሕቡራት መንግስታት ኣሜሪካን ዓባይ ብሪጣንያን እውን ከም ስድራ ቤት መጠን ኣብ ቅድሚ ሬድዮ ምእካብ ኣብ ብዙሓት ስድራ ቤታት ልሙድ ዝኾነሉ ምንጪ መዘናግዒ ኮነ። ካልኣይ ውግእ ዓለምን ድሕሪ እቲ ውግእ እተገብረ ለውጥታትን። ኣብ ካልኣይ ውግእ ዓለም ሬድዮ ኣብ ሕቡራት መንግስታት ኣሜሪካን ኣብ ዓባይ ብሪጣንያን ኣገዳሲ ግደ ከም ብሓድሽ ፈጺማ እያ። ሬድዮ ብሓገዝ ጋዜጠኛታት ብዛዕባ እቲ ውግእ ዝገልጽ ወረ ንህዝቢ ትዝርግሕን ተፍልጥን ነበረት። ብዘይካዚ ምንጪ እቲ ውግእ እያ ነይራ። መንግስቲ ድማ ነቲ ውግእ ህዝባዊ ደገፍ ንምርካብ ይጥቀመላ ከም ዝነበረ ይንገር። ኣብ ሕቡራት መንግስታት ኣሜሪካ መደበራት ቴሌቪዥን ምስ ተዓጸወ ቀንዲ ምንጪ ሓበሬታ ኮነት። እታ ሬድዮ እትጥቀመላ ዝነበረት መገዲ እውን ድሕሪ ካልኣይ ውግእ ዓለም ንዓለም ቀየራ። ሬድዮ ኣቐድም ኣቢላ ብተኸታታሊ ፕሮግራማት ምንጪ መዘናግዒ እኳ እንተነበረት፣ ድሕሪ እቲ ውግእ ግን ኣብቲ ግዜ እቲ ዝነበረ ሙዚቃ ኣብ ምስማዕ ክተተኮር ጀመረት። ኣብቲ እዋን እቲ ኣብ ሙዚቃ ዝነበረ ቶፕ 40 ህቡብ ኮነ። እቶም ናይ ሽዕኡ ተኣኪቦም ዝሰምዑ ስድራ ቤታት ካብ ክሊ ዕድመ 10 ዓመት ክሳብ መፋርቕ 30ታትን ልዕሊኡን ዝዕድሚኦም ዝርከብዎም ከም ዝነበሩ ይንገር። ሙዚቃን ሬድዮን ነንሕድሕዶም ክሳብ ዝተሓዋወሱ ህቡብነቱ እናወሰኸ ከደ። መደበራት ሬድዮ FMን AMን እውን ፍሉጣት ነበራ። ሕጅን መጻእን ሬድዮ። ሎሚ ሬድዮ ካብቲ ተስላ ወይ ማርኮኒ ክሓስብዎ ዝኽእሉ ንላዕሊ ኮይና ኣላ። ሎሚ ሬድዮ ካብቲ ተስላ ወይ ማርኮኒ ክሓስብዎ ዝኽእሉ ንላዕሊ ኮይና ኣላ። ባህላዊ ሬድዮን ፈነወ ሬድዮን ሕሉፍ ኮይኑ ኣሎ። ኣብ ክንድኡስ ሬድዮ ምስዚ ሕጂ ዘሎ ቴክኖሎጂ ንምስማዕ እንተ ደኣ ደሊኻ ብጣዕሚ ቀሊል እዩ። ከመይሲ ሳተላይት ወይ ሳት ኢንተርነት ህቡብ እናኾነ ይኸይድ ስለ ዘሎ ብኡ ብቐሊሉ ምስማዕ ይከኣል እዩ። ሬድዮ ኣብ ኣባይቲ ጥራይ ዘይኮነስ ቀንዲ ኣብ ማካይን እውን ይርከብ እዩ። ኣብ ርእሲ እዚ መዘናግዒ መደብ ሙዚቃ ናይ ሬድዮ ንብዙሓት ሓንጎል ብምሕዳስ ኣብ ምዝንጋዕ ይርከብ። ኣብዚ ሕጂ እዋን ብኢድ ዝተሓዝ ሬድዮታት ኣብ ስፖርትን ኣብ ትምህርቲ ቴሌቪዥንን ኣብ ንግዳዊ ንጥፈታት ኣየርን ኣገዳሲ ኮይኑ ይርከብ ኣሎ።